ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 11 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። መራሕቲ ኤርትራ፣ ግብጽን ሶማልን ኣብ ምምዕባል ዝምድናታትን ዞባውን ኣህጉራውን ጉዳያትን ዘትዮም። ዓለማዊ መዓልቲ ሰለብራላዊ መልመስቲ ብደረጃ ዞባ ዓንሰባ ኣብ ከተማ ከረን ተዘኪራ። ኣብ ንኡስ ዞባ ሽዕብ ገስጋስ ትምህርቲ ንምሕያል ሓባራዊ ጻዕሪ ክዓዝዝ መዘኻኸሪ ቀሪቡ። ቻይና ኣብ ልዕሊ ሰለስተ ኩባንያታት ኣጽዋርን ውሱናት ሰብ መዝን ኣሜሪካ ተወሳኺ እገዳ ወሲና። ኣብ 2024 መጠን ኣህጉራዊ ንግዲ ብ2.7 ሚእታዊት ከም ዝዓበየ ተገሊጹ። ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰባት ተቐቲሎም። ዝርዝር ዜና። ፕሬዚደንት ግብጺ ዓብዱልፋታሕ ኣልሲሲ ትማሊ ኣብ ኤርትራ፣ ይቕሬታ፣ ትማሊ ኣብ ኤርትራ ወግዓዊ ምብጻሕ ፈጺሞም። ኣብዚ ዑደቱ ድማ ምስ ፕሬዚደንት ኢሳያስን ፕሬዚደንት ሶማልን ብተናጸል ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘትዮም። ብዘይካዚ ሰለስቲኦም መራሕቲ ስሉሳዊ ርክብ ኣካይዶምን ሓባራዊ መግለጺ ኣውጺኦምን። ብዛዕባ እዝን ካልእን ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ዘዳለወቶ ትሕዝቶ ኣሎ ይስዕብ። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲስን ትማሊ 10 ጥቅምቲ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ርክብ፣ ኣብ ክልተኣዊ ዝምድናን ዝያዳ ንምምዕባሉ ዘሎ ዕድላትን፣ ከምኡውን ኣብ ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ዘተኮረ ዘተ ኣካይዶም። ኣብዚ ኣካልን መቐጸልታን ክልተኣዊ ምምኽኻር ኣብ ኣገደስቲ ጉዳያት ዝኾነ ርክብ፣ ፕረዚደንት ኢሳያስን ፕረዚደንት ኣልሲስን ምኽባር መትከላት ኣህጉራዊ ሕጊ መሰረት ዞባዊ ሰላም፣ ርግኣትን ምትሕግጋዝን ምዃኑ ብምግንዛብ፣ ልኡላውነት፣ ናጽነትን ግዝኣታዊ ሓድነትን ሃገራት እዚ ዞባ ክኽበር፣ ኣብ ትሕቲ ዝኾነ ምኽንያት ኣብ ውሽጣዊ ጉዳያት ሃገራት እዚ ዞባ ዝግበር ምትእትታው ክውገድ፣ ዞባዊ ርግኣት ንምርግጋጽ ውሁድ ጻዕርታት ክድንፍዕ፣ ከምኡውን ዘላቒ ሓባራዊ ልምዓት ንምርግጋጽ ዝሕግዝ ምቹእ ሃዋህው ክፍጠር ኣብ ምርድዳእ በጺሖም። ክልቲኦም መራሕቲ ብተወሳኺ ኣብ ዝተፈላለየ መዳያት ዘሎ ክልተኣዊ ምትሕግጋዝ ንብልጽግናን ልምዓትን ክልቲኡ ህዝብታት ብዘገልግል ንምምዕባል ዘሎ ድሌትን ድልውነትን ብምርግጋጽ ብዝለዓለ ክስርሓሉ፣ ከምኡውን ዝተፈላለየ ዞባውን ኣህጉራውን ጉዳያትን ሓባራዊ ኣገዳስነት ዘለዎ ጂኦፖለቲካዊ ምዕባለታትን ብዝምልከት ኣብ መንጎ ክልቲኤን ሃገራት ዝግበር ፖለቲካዊ ምምኽኻር ንምዕዛዝ ብሚኒስተራት ጉዳያት ወጻኢ ዝቖመትን ስሩዕ ርክባት እተካይድን ሓባራዊት ኮሚቴ ክትቀውም ተሰማሚዖም። መራሕቲ ኤርትራ፣ ግብጽን ሶማልን ብድሕሪ እዚ ኣብ ዝገበርዎ ስሉሳዊ ርክብ፣ ብዛዕባ ኩነታት ሶማል ብመንጽር ዞባዊ ምዕባለታት፣ ሽግር ሱዳንን ናይ መጻኢ ኣመታቱን፣ ከምኡውን ጉዳያት ጸጥታን ምትሕግጋዝን ምስ ቀይሕ ባሕርን መጻብቦ ባብ ኤል መንደብን ዝዳወባ ሃገራት ብዕምቆት ዘትዮም። ሰለስቲኦም መራሕቲ ኣብ ዘውጽእዎ ሓባራዊ መግለጺ፣ ዝምድና ሃገራቶም ንምምዕባልን ንምዕሟቕን፣ ዓቕምታት ሃገራዊ ትካላትን ሰራዊትን ሶማል ብምጉልባት ኩሉ ዓይነታት ግብረ ሽበራ ንምብዳህ፣ ከምኡውን ሶማል መሬታውን ባሕራውን ዶባታን ግዝኣታዊ ሓድነታን ንምዕቃብ ኣብ ዘኽእል ነጥብታት ከም እተረዳድኡ ገሊጾም። ኣብቲ ኣጋጣሚ ፕረዚደንት ኣልሲሲ ስለቲ ብፕረዚደንት ኢሳያስ ዝተገብረሉ ዕድመን ምዉቕ ሕውነታዊ ኣቀባብላን እንግዶትን ምስጋና ኣቕሪቦም። ብኻልእ ወገን፣ መራሕቲ ግብጽን ሶማልን ኣብ ዝገበርዎ ክልተኣዊ ርክብ፣ ዝምድናታቶምን ሽርክነታዊ ምትሕግጋዞምን ንምምዕባል ተረዳዲኦም። ኤርትራን ግብጽን ዘመናት ዘቑጸረ ታሪኻዊ ዝምድና እዩ ዘለወን። እዚ ካብ ቅድሚ ምጅማር ሓርነታዊ ቃልሲ ህዝቢ ኤርትራ ዝጅምር ዝምድና፣ ኣብ ዝሓለፈ ናይ ናጽነት ዓመታት እውን እናማዕበለ ክመጽእ ጸኒሑ ኣሎ። ኣብ ካይሮን ኣስመራን ዝግበር ክልተኣዊ ናይ ምምኽኻር ርክባት ድማ ኣካል ናይዚ እዩ። ከም መርኣያ ናይዚ፣ ፕረዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ ለካቲት ኣብ ካይሮ ዑደት ፈጺሙ ነይሩ። ፕረዚደንት ዓብዱልፈታሕ ኣልሲሲ ድማ ሎሚ ኣስመራ ኣትዩ ኣሎ። ከም ዝዝከር፣ ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ኣቐዲሙ ኣብ ሰዓታት ቅድሚ ቀትሪ እዩ ኣስመራ ኣትዩ። ፕረዚደንት ኢሳያስ ድማ ኣብ ኣህጉራዊ መዕርፎ ነፈርቲ ብናይ ክብሪ ሰልፍን ሃገራዊ መዛሙር ኤርትራን ግብጽን ዝተሰነየ ወግዓዊ ኣቀባብላ ገይሩሎም። እቲ ፕረዚደንታዊ ልኡኽ ሚኒስተር ሃገራዊ ጸጥታ ሜጀር ጀነራል ዓባስ ካምል፣ ሓለቓ ፕረዚደንታዊ ካቢነ ሜጀር ጀነራል ኣሕመድ ዓሊ፣ ከምኡ እውን ሚኒስተር ጉዳያት ወጻኢ ዶክተር በድር ኣሕመድ ዓብዱልዓጢ የጠቓልል። እዚ ከምዚ ኢሉ እንከሎ፣ ፕረዚደንት ሶማል ሓሰን ሸኽ ማሕሙድ ትማሊ 10 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ሓይሊ ኣየር ኤርትራ ንዝስልጥኑ ዘለዉ ኣባላት ሃገራዊ ሰራዊት ሶማል ብምብጻሕ ምስኦም ዘትዩ። ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲስን ፕረዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድን ብዕድመ ፕረዚደንት ኢሳያስ ኣብ ኤርትራ ዝገበርዎ ወግዓዊ ምብጻሕ ዛዚሞም ኣብ ሰዓታት ድሕሪ ቀትሪ ተፋንዮም። ኣርሴማ ኣስመሮም ካብ ኣዳራሽ ሃገር። የቐንየልና ኣርሴማ ኣስመሮም። ናብ ካልእ ዜና ምስ እንሰግር፣ 6 ጥቅምቲ ኣህጉራዊ መዓልቲ ሰለብራላዊ መልመስቲ ኣረኣእያኹም ቀይሩ መሰለይን ምዕባለይን ኣውሕሱ ብዝብል ቴማ ብደረጃ ዞባ ዓንሰባ ኣብ ከተማ ከረን ተዘኪራ። ኣደ ወንበር ኣእምራዊ ምዕባላውን ስንክልና ዞባ ዓንሰባ ወይዘሮ ግነት ሃብተ፣ ዕላማ እዚ ዓለማዊ ዝኽሪ ኣብ ሰለብራላዊ መልመስቲ ዘሎ ኣፍልጦ ንምብራኽን ምዕባለ ምስቲ ዓይነት ስንክልና ዝነብሩ ዜጋታት ንምርግጋጽን ምዃኑ ብምጥቃስ፣ ክውሰዱ ብዛዕባ ዝግብኦም ህዝባውን መንግስታውን ስጉምትታት ንምዝኽኻር እውን ከም ዝኾነ ኣነጺራ። ሰለብራላዊ መልመስቲ ንጹር ጠንቅን መድሃኒትን ዘይብሉ ኣብ ሓንጎል ዘጋጥም መጉዳእቲ እዩ ዝበለት ወይዘሮ ገነት፣ ሃገራዊ ማሕበር ኣእምራዊ ምዕባላውን ስንኩላን ኤርትራ ኣባላት ካብ ተጸባይነት ተናጊፎም ኣፍረይቲ ንክኾኑ ሓያል ጻዕሪ የካየድ ከም ዘሎ ብምብራህ፣ ተራ ሕብረተሰብ ክዓቢ ጸዊዓ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ድማ፣ ምስዚ ስንክልና ዝነብሩ ዜጋታት ፍልጠቶም ኣብ ምብራኽ ተራ ኩሉ ኣካል ሕብረተሰብ እኳ እንተኾነ፣ ተሳትፎኦም ኣብ መኣዲ ትምህርቲ ንምርግጋጽ ብዕቱብ ከም ዝስርሓሉ ኣረዲኦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ብወገኑ፣ ሰለብራላዊ መልመስቲ ዘለዎም ዜጋታት ንዕኦም ዝምችእ ኣገልግሎት ንክረኽቡ ጻዕርታት ይካየድ ከም ዘሎ ብምሕባር፣ ወለዲ ኣብ ማሕበር ዘይተጠርነፉ ደቆም ንምጥርናፎም ተርኦም ክጻወቱ ኣዘኻኺሩ። ኣብ ዞባ ዓንሰባ ምስ ኣካላውን ኣእምራውን ስንክልና ዝነብሩ 289 ዜጋታት ክህልዉ እንከለዉ፣ እቶም 95 ምስ ሰለብራላዊ መልመስቲ ዝነብሩ እዮም። ኣብ ንኡስ ዞባ ሽዕብ ተሳታፍነት ተምሃሮ ንምምሕያሽን ብቕዓት ትምህርቲ ንምሕያልን ሓባራዊ ጻዕሪ ከም ዘድሊ ብ2 ጥቅምቲ ኣብ ዝተኻየደ ኣኼባ መዘኻኸሪ ቀሪቦም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሙሳ ኣድም ኣብ ዘቕረቦ ጸብጻብ፣ ተሳታፍነትን ውጽኢትን ተምሃሮ ኣብ ኩሉ ደረጃታት መጠናዊ ዕቤት ኣመዝጊቡ እኳ እንተሎ፣ ሰበኽ ሳግማዊ መነባብሮ፣ መራሕቲ ትሕቲ ዕድመ፣ ራሕቂ ቦታ፣ ድኹም ምቁጽጻር ወለድን ካልእን ካብ ቀንዲ ብድሆታት ከም ዝኾኑ ኣረዲኦም። መምህር ሙሳ ኣስዒቡ፣ ተሳታፍነት ደቂ ኣንስትዮ ንምሕያል ብዙሕ ክስራሕ ዝግብኦ ከም ዘሎ ኣረዲኦም። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ኣለሊኻ ፍታሕ ንምንዳይን ውጽኢት ሃገራዊ መርመራ ሻምናይ ክፍሊ ንምምሕያሽን ውሁድ ስራሕ ናይ ኩሎም ኣካላት ከም ዘድሊ ኣገንዚቦም። ተሳተፍቲ ጠንቂ ምንካይን ተሳትፎን ውጽኢትን ተምሃሮ ብኣጋ ተለልዩ ግቡእ ስጉምቲ ክውሰድ፣ ምቁጽጻር ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ብኣመሓደርቲ ከባቢ ዕቱብ ክትትል ክግበረሉ፣ ከምኡውን መደብ ዓርዮት ብዝለዓለ ክድፍኣሉን ዝብልን ካልእ ርእይቶታትን ኣቕሪቦም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዝሃቦ መዛዘሚ ቃል፣ ሰበኽ ሳግማዊ መነባብሮን ትሑት ተገዳስነት ወለድን ካብቶም ቀንዲ ብድሆታት ትምህርቲ ምዃኖም ብምጥቃስ፣ መስርሕ ምምሃርን ምስትምሃርን ብግቡእ ንምስልሳል ጻዕሪ ወለዲ፣ መላእ ሕብረተሰብን መሻርኽቲ ኣካላትን ወሳኒ ከም ዝኾነ ኣስሚሩሉ። ኣብ ንኡስ ዞባ ሽዕብ ካብ ቅድመ ትምህርቲ ክሳብ ካልኣይ ደረጃ ኣገልግሎት ዝህባ 23 ኣብያተ ትምህርቲ ኣለዋ። ኣብ ዞባ ጋሽ ባርካ ዝካየድ ዘሎ ድሕነት ኣከባቢ ናይ ምርግጋጽ ጻዕሪ ብሓፈሻ፣ ብሰንኪ ፍግረ መሬት ዝስዕብ ከባቢያዊ ሃስያ ናይ ምግታእ ስጉምቲ ድማ ብፍላይ ንምዕዋት ተሳትፎኩም ክሕይል መተሓሳሰቢ ቀሪቡ። እዚ ዝተገልጸ ሓረስቶት ኣብ ምዕቃብ ሓመድን ማይን ዝኽተልዎ ዝግባእ ሜላታት ንምንጻር ብቋንቋ ኩናማ ዝተተርጎመት መወከሲት መጽሓፍ ንምምራቕ ኣብ ዝተወደበ ኣጋጣሚ እዩ። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን፣ ንሓረስቶት በብቋንቋኦም ዝዳሎ መምርሒ ጽሑፍ ልዑል ኣስተዋጽኦ ክገብር ከም ዝጸንሐ ብምጥቃስ፣ ሓረስቶት ውጽኢታዊ ሜላ ክቐስሙ ከም ዝኸኣሉ ኣረዲኦም። ሓላፊ ጨንፈር ምዕቃብ ሓመድን ማይን ልምዓት መስኖን ኢንጂነር ዳንኤል ፍረዝጊ ብወገኑ፣ ሚኒስትሪ ሕርሻን ናብ ምምሕዳራት ከባብን ዓድታትን ክኢላታት ኣዋፊሩ፣ ቤት ትምህርቲ ሓረስቶት ብምቋም ዘካይዶ ዘሎ ሓረስቶት ንምዕባይ ምንቃሕን ዕማም ድርኺት ዝፈጥርን ኣብ መንጎ ሓረስቶትን ሰብ ሞያ ሕርሻን ዝጸንሐ ናይ ቋንቋ ጸገም ዘጸብብን ከም ዝኾነ ገሊጾም። ተርጓሚ ናይቲ መወከሲ ጽሑፍ ክኢላ ምዕቃብ ሓመድን ማይን ንኡስ ዞባ ባረንቱ ኢንጂነር ኣዘኪያ ኣልፌዮስ ድማ፣ ሕብረተሰብ ብሓፈሻ ተዛረብቲ ቋንቋ ኩናማ ሓረስቶት ድማ ብፍላይ ዝመልክዎን ዝርድኦምን ቋንቋ ከባቢኦም ንምዕቃብ ዝኽተልዎ ዝግባእ ሜላታት ከም ዝፈልጡ ምግባር ዜግነታዊ ግዴታ ከም ዝኾነ ገሊጹ። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሕሩይ ኣብ ዘመሓላለፎ መልእኽቲ፣ እቲ ናብ ቋንቋ ኩናማ ዝተተርጎመ መወከሲ ጽሑፍ ኣብ ንኡሳን ዞባታት ዝካየድ ዘሎ ኣከባቢ ናይ ምርግጋእን መሬት ናብ ንቡር ናይ ምምላስን ጻዕሪ ስለ ዝድርዕ ውጽኢቱ ዝለዓለ ክኸውን ዘለዎ እምንቶ ገሊጹ። ኣብያተ ጽሕፈት ዕዮን ማሕበራዊ ድሕነትን ኣብ ንኡሳን ዞባታት ባጽዕን ዓዲ ቀይሕን ን378 ደቂ ስዋኣትን ጽጉማት ወገናትን ናይ ናውቲ ትምህርቲ ሓገዝ ገይሮም። በዚ መሰረት ኣብ ንኡስ ዞባ ባጽዕ ን250፣ ኣብ ንኡስ ዞባ ዓዲ ቀይሕ ድማ ን128 ጽጉማት ወገናት ንዓመት ሙሉእ ዘገልግል ናውቲ ትምህርቲ ተዓዲሉ። እዚ ዓመት መጸ ኣብ ምጅማር ትምህርቲ ዝዕደል ሓገዝ ጽጉማት ወገናት ካብ መኣዲ ትምህርቲ ንኸይሰናኸሉ ዝዓለመ እዩ። እቲ ናውቲ ትምህርቲ ናይ ምዕዳል መስርሕ ምስ ምምሕዳራት ከባብን ኣብያተ ትምህርትን ብምርዳእ ብዝተገብረ መጽናዕቲ ከም እተሰላሰለ ሓለፍቲ ናይቲ ኣብያተ ጽሕፈት ገሊጾም። ብዘይካዚ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ኣብ ዝሓለፈ ወርሒ ነሓሰ ን18 ዘኽታማትን ምስ HIV ዝነብሩ ቆልዑ ንነፍሲ ወከፎም 7200 ናቕፋ ገንዘባዊ ደገፍ ከም ዝገበረ እቲ ሓበሬታ ወሲኹ ኣፍሊጡ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ህዝባዊት ሪፓብሊክ ቻይና ኣብ ልዕሊ ሰለስተ ኩባንያታት ኣጽዋርን ውሱናት ሰብ መዚ ኣሜሪካን ተወሳኺ እገዳ ወሲና። እዚ ሓድሽ ስጉምቲ ምስቲ ኣሜሪካ ምስ ደሴት ታይዋን ተካይዶ ዘላ መሸጠታት ኣጽዋር ዝተኣሳሰረ ምዃኑ ተገሊጹ። እቲ እገዳ ምስተን ኩባንያታት ንግዳዊ ምልውዋጥ ዝኽልክልን ንዋይ ናይቶም ዝተኣገዱ ወገናት ዘደስክልን ምዃኑ ተፈሊጡ። ህዝባዊት ሪፓብሊክ ቻይና ኣብ ዝሓለፈ ወርሒ መስከረም ብተመሳሳሊ ጉዳይ ኣብ ልዕሊ ዝኸሰሰተን ትሽዓተ ኩባንያታት ኣጽዋር ኣሜሪካ እገዳ ከም ዝወሰነት ዝዝከር እዩ። ምትእትታው ኣሜሪካ ኣብታ ደሴት ንፖሊሲ ሓንቲ ቻይና ዝጎስን ንዘይምቅዳው ቻይናን ኣሜሪካን መሊሱ ዝኸርርን ምዃኑ ክግለጽ ጸኒሑ እዩ። ኣብ 2024 መጠን ኣህጉራዊ ንግዲ ብ2.7% ከም ዝዓበየ ኣህጉራዊ ውድብ ንግዲ ሓቢሩ። እቲ ኣሃዝ ካብቲ ኣብ ዝሓለፈ ወርሒ ሚያዝያ ተኣሚቱ ዝነበረ መጠን ብ0.1% ክብ ከም ዝበለ እዮም ጸብጻባት ናይቲ ኣህጉራዊ ውድብ ገሊጾም። ኣህጉር ኤስያ ኣብቲ ንግዳዊ ገስጋስ ዝለዓለ ተራ ከም ዝነበራ ዝጠቕሱ ጸብጻባት ዝዓበየ ክፋል ኣታውን ሰደድን ከም ዝሸፈነት ኣረዲኦም። መጠን ኣህጉራዊ ንግዲ ኣብ 2025 እውን ተመሳሳሊ ዕብየት ከመዝግብ ከም ዝኽእል ኣህጉራዊ ውድብ ንግዲ ኣሚቱ ኣሎ። ይኹን እምበር ብገለ ሃገራት ዝግበር ዘሎ በይናዊ እገዳታት፣ ንግዳዊ ማሕንቆታትን ልዑል መጠን ቀረጽን ነቲ ንግዳዊ ገስጋስ ብኣሉታ ክጸልዎ ከም ዝኽእል ክኢላታት ይሕብሩ። ብ10 ጥቅምቲ ኣብ ደቡባዊ ምዕራብ ፓኪስታን ኣብ መዐደሊ ከሰል ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰራሕተኛታት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ኣውራጃ ባሎቺስታን ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቖሰሉ ሰብ መዚ ጸጥታ ፓኪስታን ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ዞባ ዝንቀሳቐሱ ዕጡቓት ጉጅለታት ክኾኑ ከም ዝኽእሉ ይእመት። ዕጡቓት ጉጅለታት ብጸጋታት ማዕድናት፣ ነዳድን ባህርያዊ ጋዝን ሃብታም ምዃኑ ዝጥቀስ ኣውራጃ ባሎቺስታን ንምቁጽጻር ንሓያሎ ዓመታት ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም ጸብጻባት ይሕብሩ። ኢራንን ዖማንን ወተሃደራዊ ዓቕመን ንምድንፋዕ ምዃኑ ዝገለጽኦ ሓበራዊ ወተሃደራዊ ልምምድ ብ9ን 10ን ጥቅምቲ ኣካይደን። እቲ ኣብ ከባቢ ህንዳዊ ውቅያኖስን ወሽመጥ ሆርሙዝን ዝተኻየደ ናይ ባሕርን ኣየርን ልምምድ ኣብ ምውሓስ ጸጥታ ማያዊ ግዝኣተን ኣገዳሲ ተራ ከም ዝህልዎ ክልቲአን ሃገራት ገሊጸን ኣለዋ። ብዘይካዚ እቲ ሓበራዊ ልምምድ ዞባዊ ሽበራን ንምግታእ እወታዊ ኣበርክቶ ከም ዝህልዎ ሰብ መዚ ምክልኻል እተን ሃገራት ሓቢሮም። ኢራን እቲ ልምምድ ብወሽመጥ ሆርሙዝ ንዝካየድ ዘይሕጋዊ ምስግጋር መራኽብ ንምቁጽጻር ሓጋዚ ምዃኑ ገሊጻ ኣላ። ኢራንን ዖማንን ነቲ ሓበራዊ ልምምድ ኣብ ዝተመርጸ ግዜ ከም ዝደግምኦ ሓቢረን። ኣብ ዝሓለፈ 50 ዓመታት ብደረጃ ዓለም ቁጽሪ እንስሳታት ዘገዳም ብልዕሊ 70 ሚእታዊት ከም ዘንቆልቆለ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃጋዝ ብፍላይ ኣብ ዝሓለፈ 10 ዓመታት ብናህሪ ከም ዝወሰኸ ዝሓበሩ እቶም ጸብጻባት፣ ዕንወት ሰፈር እቲ ቀንዲ ጠንቂ ምዃኑ ኣረዲኦም። ዓመታዊ እናወሰኸ ብዝመጽእ ዘሎ ብርሰት ጫካታትን ብከላ ማያዊ ኣካላትን እንስሳታት ብዘገዳም ሰፈሮም ኣብ ሓደጋ ከም ዝወደቐ ይፍለጥ። ከም ሳዕቤን ናይቲ ተርእዮ፣ ቁጽሪ ናይ ዝስደዱ እንስሳታት ዘገዳም እውን ብናህሪ ይውስኽ ከም ዘሎ ክኢላታት ኣከባቢ ይሕብሩ። ኣከባቢ ንምዕቃብ ልዕሊ 200 ሃገራት ዝኸተማሉ ኣህጉራዊ ስምምዕ ኣብ 2022 ከም እተበጽሐ፣ እንተኾነ ግና ንምትግባሩ ዝጥቀስ ተበግሶታት ይውሰድ ከም ዘየለ እቶም ክኢላታት ይወቕሱ። ዕቃበ ውቅያኖሳትን ባሕርታትን ንምውሓስ ኣብ 2023 ዝተበጽሐ ኣህጉራዊ ስምምዕ ንምትግባር ዛጊት ስጉምቲ ከም ዘይተወስደ እውን ተጣበቕቲ ኣከባቢ ይገልጹ። እቲ ስምምዕ ክሳብ 2030 ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዝብል ነጥብታት ዝርከቦ እዩ። ኣብ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ተኸሲቱ ዘሎ ሚልተን ዝተሰምየ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ዛጊት 12 ሰባት ከም ዝሞቱ ክግለጽ እንከሎ፣ ኣብ ልዕሊ 3 ሚልዮን ኣባይቲ ሓይሊ ኤሌክትሪክ ከም እተቋረጸ ተሓቢሩ። ህቦብላዊ ማዕበል ሚልተን ኣብ ውሽጢ ዝሓለፈ 10 ዓመታት ኣብ ክፍለ ሃገር ፍሎሪዳ ካብ ዘጋጠመ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ምምሕዳር እታ ክፍለ ሃገር ክሳራታት ንምንካይ ዝበዝሑ ነበርቲ ክጉዕዙ ኣቐዲሙ ትእዛዝ ኣመሓላሊፉ ምንባሩ ይፍለጥ። እቲ ሓደጋ ናብ ካልእ ከባቢታት ኣሜሪካ ብምልሓም ተወሳኺ ክሳራታት ከውርድ ከም ዝኽእል ግምታት ኣሎ። ቅድሚ ክልተ ሳምንታት ኣብ ሰፊሕ ክፋል ኣሜሪካ ብዝተኸስተ ሄለንስ ዝተሰምየ ተመሳሳሊ ሓደጋ ልዕሊ 200 ሰባት ከም ዝሞቱ ዝዝከር እዩ። ህዝባዊት ሪፓብሊክ ቻይናን ጃፓንን ቁጠባውን ንግዳውን ዝምድነአን ንምድንፋዕ ከም ዝሰርሓ ገሊጸን። ሚኒስትራት ጉዳያት ወጻኢ ክልቲአን ሃገራት ብ9 ጥቅምቲ ኣብ ዘካየድዎ ናይ ቴሌፎን ዝርርብ፣ ንግዳዊ ዝምድነአን ብማዕረ ዘርብሕን ብመንገዲ ምምዕባሉ ብዕቱብ ከም ዝሰርሓሉ ኣፍሊጠን። ኣብ ዝሓለፈ ዓመት ንግዳዊ ምልውዋጥ ክልቲአን ሃገራት ኣስታት 330 ቢልዮን ዶላር ምንባሩ ዝጠቕሱ ሚኒስተራት፣ ብዕጽፊ ንምዕባዩ ጻዕርታት ይካየድ ከም ዘሎ ኣረዲኦም። ብዘይካዚ ቻይናን ጃፓንን ኣብ ምምዕባል ባህሊ፣ ቱሪዝም፣ ትምህርቲ፣ ምዕቃብ ኣከባብን ካልእ መዳያትን ክተሓጋገዛ ምዃነን ኣብቲ ርክብ ኣፍሊጠን። ክልቲአን ሃገራት ኣብ ምውሓስ ዞባዊ ጸጥታ ብሓባር ክሰርሓ እውን ቅሩብነተን ኣረጋጊጸን ኣለዋ። ዜናታት ንምዛም ኣርእስተ ዜና ክደግመልኩም። መራሕቲ ኤርትራን ግብጽን ሶማልን ኣብ ምምዕባል ዝምድናታትን ዞባውን ኣህጉራውን ጉዳያትን ዘትዮም። ዓለማዊ መዓልቲ ሰለብራላዊ መልመስቲ ብደረጃ ዞባ ዓንሰባ ኣብ ከተማ ከረን ተዘኪራ። ኣብ ንኡስ ዞባ ሽዕብ ገስጋስ ትምህርቲ ንምሕያል ሓበራዊ ጻዕሪ ክዓዝዝ መዘኻኸሪ ቀሪቡ። ቻይና ኣብ ልዕሊ ሰለስተ ኩባንያታት ኣጽዋርን ውሱናት ሰብ መዝን ኣሜሪካ ተወሳኺ እገዳ ወሲና። ኣብ 2024 መጠን ኣህጉራዊ ንግዲ ብ2.7 ሚእታዊት ከም ዝዓበየ ተገሊጹ። ኣብ ፓኪስታን ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰባት ተቐቲሎም። ንሰዓት ዝተዳለወ ዜናታት ተዛዚሙሎም፣ ዝተረፈ መደባትና ንሓድገኩም። ብወገነይ ብሩኽ መዓልቲ።